መርሓባ፣ መርሓባ፣ ሓደራትኩም። ኣብ ዝሓለፈት ቪድዮና እንታይ ተማሂርና ነርና? ትዝክሩ እንተ ደኣ ኾንኩም፣ ቪድዮ 56 ማለት እየ። ዳህሲስኩም ክትርእይዋ፣ ብፍላይ ንዓኣ፣ ንቪድዮ 56 ናይ ግራመር። እንታይ ተማሂርና ነርና? ብዛዕባ ሃቭ ቱ፣ ክትገብሮ ዘለካ ማለት እዩ። ኣነ ክበልዕ ኣለኒ እንተ ደኣ ኢለ፣ ክገብሮ ዘለኒ እየ ዝዛረብ ዘለኹ ማለት እዩ። ክበልዕ ኣለኒ፣ ክሰቲ ኣለኒ፣ ክሕምብስ ኣለኒ። ኣብዚ ግን ኣሎኒ ወይ ኣላትኒ ናይ ምህላው፣ ምህላው ወይ ከዓ ዋንነት ንምግላጽ ኢና ኣብዚኣ ክንመሃር። ኣሎ፣ ኣብ ዝሓለፈ ግዜ ኣሎንን ዘሎንን ጥራሕ ተማሂርና። ኣነ ከምዚ ክገብር ዘሎኒ፣ ኣነ ከምዚ ክገብር ኣሎኒ ነይሩ ማለት እዩ። ሕጂ ግን ብዛዕባ ምህላው እዩ። እዚአን ኣርባዕተ ተራ ክንመሃረን ኢና። ኣሎ፣ እኒ፣ ኣላ፣ ትኒ፣ ዘሎ፣ እኒ፣ ዘላ፣ ትኒ። ብሓጺር ድማ ከምዚ እዩ። ኣሎ፣ ኒ ይንበብ። እዚ እንታይ ኢልናዮ? ነዚ እ ዝብል ዘሎ ኢሊሚኔት ጌርና ኣጥፊእና ማለት እዩ። ብኣፖስትሮፍ ተኪእናየን ኣለና ኣብዚ። እንታይ ኢልናየን? ኣሎኒ፣ ኣላትኒ፣ ዘሎኒ፣ ዘላትኒ። እዚ እንታይ ኢልናዮ? ኣብ ዝሓለፈ ግዜ ልክዕ እዚ ብጌጋ ነድምጾ እዩ። ብጌጋ ንጽሕፎ ወይ ከዓ ብጌጋ ነድምጾ እዩ። መሰረት የብሉን። ምኽንያቱ ካብ ኣሎ፣ ኣላ፣ ዘሎ፣ ዘላ ዝብሉ ቃላት ስለ ዝነቐሉ ማለት እየ። ስለዚ እዚኦም መሰረት የብሎምን፣ ክንስርዞም ኣለና። ካብ ሕጂ እንዳሓር ብጎኒ መዘኻኸሪ እየ ኣብ ጎኒ ዝገብረልኩም ዘለኹ። ስለዚ ኣሎኒ፣ ኣላትኒ፣ ዘሎኒ፣ ዘላትኒ። ነዚታት ድማ፣ ነዚ ዝምልከት ድማ ኣብነታት ክንሰርሕ ኢና። ኩሎም ማለት ብኣነ፣ ስኻ፣ ስኺ፣ ስኻትኩም፣ ንሕና፣ እሳቶም፣ እሳተን፣ በዚታት ጌርና ኣብነታት ክንሰርሕ ኢና። ሶ ኣብ ኣነ ኣለኹ፣ ብዚ ብዛዕባ ናተይ እየ ክዛረብ ሕጂ። ኣነ ቪላ ገዛ ኣሎኒ። I have a villa house. ኣነ ቀያሕ ብሽክለታ ኣላትኒ። I have a red bicycle. ኣነ ኣብ ክፍለይ ቴሌቪዥን የብለይን። እዚ ድማ ናይ ዘይምህላው እየ ዝገልጽ ዘለኹ። I do not have a television in my room. ኣነ ሬድዮ ወይ ራድዮ እያ ዘላትኒ። ንዓይ ራድዮ እያ ዘላትኒ። እታ ዘላትኒ ኣብዚ ከመይ ገይረ እትያ ኣለኹ? It is a radio that I have. ኢምፋሳይዝ እየ ዝገብር ዘለኹ። ንዓይሲ ካልእ ኣይኮነን። ኣነ ሬድዮ እያ ዘላትኒ ይብል ኣለኹ። ዘላትኒ ክብል ከለኹ that I have ማለት እዩ። ኦኬ፣ ትርጉማ that I have። ከምዚኣ ክገብራ እየ። That I have። ኣነ ሬድዮ እያ ዘላትኒ። It is a radio that I have ማለት እዩ። ኣለኒ ክብል ከለኹ ማለትሲ ዘሎካ ኢኻ ትዛረብ ዘለኻ። ዘላትኒ፣ ዘሎኒ ክብል ከለኹ that I have ማለት እዩ። ኣነ ጸቢብ ገዛ እዩ ዘሎኒ። ንኣሉታዊ ነገር ዝያዳ ንምግላጽ፣ it is a small house that I have. ሕጂ ድማ ብምንታይ ገይረ ክሰርሕ እየ? ብእስኻ፣ እስኻ ገይረ ክሰርሕ እየ። እስኻ ድማ ኣሎካ፣ ኣላትካ፣ ንዓኻ ማለት እዩ። ዘሎካ፣ ዘሎካ፣ ዘላትካ። ብሓጺር ኣፖስትሮፍ ጌርና ድማ ልክዕ ከምዚ ክንብሎ ዝጸናሕና ነተን እ ዝብላ ዘለዋ ኢሊሚኔት ጌርና ብኣፖስትሮፍ ተኪእናየን ኣለና። ኣሎካ፣ ኣላትካ፣ ዘሎካ፣ ዘላትካ። ሕጂ ኣብዚኣ ንምንታይ እየ እዚአን ኣለካ፣ ዘለካ ኣምጺኤን? ነታ ዘላትካ ኣይተባእስን እያ። ዘላትካ ወይ ከዓ ኣላትካ ኩሉ ሰብ ከምኣ ገይሩ እዩ ስፐል ዝገብራ። ከምዚኣ ገይሩ እዩ ስፐል ዝገብራን። እቲ ዝጋገዮ ኣብ ተባዕታይ እዩ። ኣብ ክንዲ ኣሎካ ዝብል ከምታ ኣላትካ ቅንዕቲ ጌርና ንጽሕፋ፣ ኣሎካ ድማ ከምኡ ክትከውን ይግባኣ ነይሩ። ግን ኣለካ፣ ዘለካ፣ እዚ ክንበብ ከሎ ከማን ኣለካ ወይ ድማ ኣለካ ይኸውን። ዘለካ ወይ ከዓ ዘለካ። እዚ ግን ኣሎካ፣ ኣላትካ፣ ዘሎካ፣ ዘላትካ። እቲ ኣፖስትሮፍ ብድሕሪኡ ዘሎ ዝድመጽ ብተሪር ይድመጽ። ኦኬ፣ ኣብነታት ክንርኢ ኢና። እስኻ ቪላ ገዛ ኣሎካ። You have a villa house. እስኻ ቀያሕ ብሽክለታ ኣላትካ። You have a red bicycle. እስኻ ኣብ ክፍልኻ፣ እብለካ ኣለኹ ሕጂ ንዓኻ፣ ኣብ ክፍልኻ ቴሌቪዥን የብልካን። ቴሌቪዥን የብልካን። You do not have a television in your room. እስኻ ራድዮ እያ ዘላትካ እብለካ ኣለኹ። ዘላትካ፣ ንዓይ ዘላትኒ ኢለ ነይረ፣ ንዓኻ ድማ ዘላትካ። It is a radio that you have. So ዘላትካ እንታይ ማለት እዩ? That you have ማለት እዩ። Okay, so remember that you have. እስኻ ጸቢብ ገዛ እዩ ዘሎካ። It is a small house that you have. ንምንታይ ኤምፋሳይዝ ዝገብራ ዘለኹ? እስኻሲ ጸቢብ ገዛ እዩ ዘለካ ኢለ ንዓኣ ኣትሪረ ይገልጻ ኣለኹ። That you have. So ዘላትካ፣ ዘለካ ክብለካ ከለኹ። ኣብዚ ድማ ሕጂ ብዛዕባ ንዓኺ፣ እስኺ፣ ብዛዕባኺ እየ ክዛረብ። ብዛዕባኺ ድማ ኣሎኪ፣ ኣላትኪ፣ ዘሎኪ፣ ዘላትኪ ይብል ማለት እዩ። ኣብዚአን ራእይወን፣ ከምዚ ጌርና ነሕፅረን። ኣላትኪ፣ ምክንያቱ እንታይ ተባሂልና ኦረዲ ካልኣይ ኣይደግሞን እየ ነዚ ሳልሳይ ራብዓይ እዚ ዘሎ ኤሊሚኔት ጌርና ብኣፖስትሮፍ ተኪእና ኣለና። ኣሎኪ፣ ኣላትኪ፣ ዘሎኪ፣ ዘላትኪ። ፕሊስ ሓደራ ነዘን ብየማን ዘለዋ ኤሊሚኔት ግበርወን ድሕር ሕጂ፣ ካብ ሕጂ ንደሓር ካብ ቻፕተር ኣውፅወን። ሶ ኣሎኪ፣ ኣላትኪ፣ ዘሎኪ፣ ዘላትኪ ከምዚ ጌርና ክንፅሕፎ ኣሎና። ኣብነታት ድማ ንርአ። እስኺ ቪላ ገዛ ኣሎኪ። You have a villa house. እስኺ ቀያሕ ብሽክለታ ኣላትኪ። You have a red bicycle. እስኺ ኣብ ክፍልኺ ቴሌቪዥን የብልክን። You do not have a television in your room. እስኺ ሬድዮ እያ ዘላትኪ። ኣሃ፣ it is a radio that you have. እስኺ ጸቢብ ገዛ እዩ ዘለኪ። It is a small house that you have. ከምዚ ይብል ማለት እዩ። ንእሱ ኢለ ክዛረብ ከለኹ ድማ ኣሎ፣ ዎ፣ ኣላ፣ እቶ፣ ዘላ፣ ዘሎ፣ ዎ፣ ዘላ፣ እቶ። እዚ ድማ ሓፂርና ከመይ ይኸውን? ኣለዎ፣ ኣላቶ፣ ዘለዎ፣ ዘላቶ ኢልና ንገልጾ። ሶ እዚአን ኢሊሚኔት ግበርወን። ሶ ኣለዎ፣ ኣላቶ፣ ንመን? ንዕኡ፣ ንሱ ማለት እዩ። እስከ ሕጂ ብናቱ ጌርና ድማ ኣብነታት ክንሰርሕ ኢና። እሱ ቪላ ገዛ ኣለዎ። He has a villa house. እሱ ቀያሕ ብሽክለታ ኣላቶ እየ ዝብሎ። He has a red bicycle. እሱ ኣብ ክፍሉ ቴሌቪዥን የብሉን። He doesn't have a television in his room. እሱ ሬድዮ እያ ዘላቶ። It is a radio that he has. እሱ ጸቢብ ገዛ እዩ ዘለዎ። It is a small house that he has. ይስፍልል እዩ። ሳብጀክት ክንቅይር ከለና፣ ሕጂ ድማ ብዛዕባ ጓል እሳ፣ ብዛዕባኣ ክንዛረብ ኢና። ብዛዕባ እሳ ኣለዋ፣ ኣላ፣ እታ፣ ዘሎ፣ እዋ፣ ዘላ፣ እታ። እዚኣ ድማ እንታይ ትኸውን? ኣለዋ፣ ኣላታ፣ ዘለዋ፣ ዘላታ። ብራቮታት። ኩሉ ግዜ ነዘን ሰርክል ገይረለን ዘለኹ ውሰድወን። እቲ ብጸጋም ዘሎ ቅኑዕ እዩ፣ ግን መብዛሕትኡ ግዜ ነሕጽሮ ማለት እዩ። ከነሕጽሮ ከለና ግን ብግቡእ ክሓጽር ኣለዎ። ብከምዚ ተሓጻጽራ ዘይኮነ ብግቡእ ክሓጽር ኣለዎ። ብከምዚ ኣለዋ፣ ኣላታ፣ ዘለዋ፣ ዘላታ። ብአን ጌርና ድማ ሕጂ ብዛዕባኣ፣ ብዛዕባ ኤልሳ ክንሰርሕ ኢና። I mean፣ ሙሉእ ሓሳባት ክንሰርሕ ኢና። እሳ ቪላ ገዛ ኣለዋ። She has a villa house. እሳ ቀያሕ ብሽክለታ ኣላታ። She has a red bicycle. እሳ ኣብ ክፍላ፣ ኣብ ክፍሉ ኢልና ነቲ ወዲ ምሽ፣ ነታ ጓል ድማ ኣብ ክፍላ ቴሌቪዥን የብላን። She does not have a television in her room. እሳ ሬድዮ እያ ዘላታ። It is a radio that she has. እሳ ጸቢብ ገዛ እዩ ዘለዋ። It is a small house that she has. ሕጂ ድማ ብዛዕባና ክንዛረብ ኢና። ኣሎ እና፣ ኣላ እትና፣ ዘሎ እና፣ ዘላ እትና። ኣሎና፣ ኣላትና፣ ዘሎና፣ ዘላትና። ከምዚ ኢልና ድማ ንገልጾ። በዚኦም ጌርና ድማ ኣብነታት ንመልከት። ንሕና ቪላ ገዛ ኣሎና። We have a villa house. ንሕና ቀያሕ ብሽክለታ ኣላትና። We have a red bicycle. ንሕና ኣብ ክፍልና ቴሌቪዥን የብልናን። We do not have a television in our room. ንሕና ሬድዮ እያ ዘላትና። It is a radio that we have. ዘላትና፣ that we have. ንሕና ጸቢብ ገዛ እዩ ዘለና። It is a small house that we have. ዘሎና፣ that we have. ሕጂ ድማ ብእስኻትኩም ክንዛረብ ኢና። ናይ ብዙሓት you ማለት እዩ፣ እስኻትኩም ዝምልከት። So ኣሎ፣ ኣላ፣ ዘሎ፣ ዘላ እንዲዮም እቶም ኦሪጂናል ቃላትና። ሕጂ ኣሎ እካትኩም፣ ኣላ እትካትኩም፣ ዘሎ እካትኩም፣ ዘላ እትካትኩም። ከምዚ እዩ። ሕጂ ከነሕፅረን ከለና ድማ ኣሎካትኩም ንብሎ፣ ኣላ ኣላትካትኩም። ሲ ብዙሕ ግዜ ዘይንሰምዖ እዩ እዚ። እዚ ግራመር እዚ ብዙሕ ግዜ ዘይንሰምዖ እዩ፣ ግን ክንፈልጦ ግባኣና። ዘሎ ካትኩም ከምዚኣ ተመሳሰልቲ እየን። እዛ ኣሎ ካትኩም፣ ዘሎ ካትኩም፣ ኣላትካትኩም፣ ዘላ ካትኩም፣ ከምዚ ኢልና ንገልጾም። መብዛሕትኡ ግዜ ንነገራት ብኣንስተይቲ ወይ ብተባዕታይ ንፅውዖ። ሕጂ ብልምዲ ብተባዕታይ ጥራሕ ንፅውዖ ተኮይና እቲ በንስታይ እንታይ ከም ዝበሃል ንርስዖ ማለት እዩ። ብዙሕ ግዜ ስለ ዘይንሰምዖ ኤልያን ኮይኑ ይስማዓና እቲ ቃል ማለት እዩ። ስለዚ let's see examples. እስኻትኩም ቪላ ገዛ ኣሎካትኩም። ኣሎካትኩም፣ yes, you have a villa house. እስኻትኩም ቀያሕ ብሽክለታ ኣላትካትኩም እየ ዝብል። ኣላትኩም ኣይብለን እየ። በቲ ልምዲ እንታይ ኢና ንብል? እስኻትኩም ቪላ ገዛ ኣለኩም። ኖ ኖ፣ ኣለኩም። ኣቦይ ሃይሉ ቪላ ገዛ ኣለኩም እምበር እስኻትኩም እንተ ኢለ ብዙሓት፣ እስኻትኩም ቪላ ገዛ ኣሎካትኩም። እስኻትኩም ቀያሕ ብሽክለታ ኣላትኩም ኣይኮነን። ኣላትኩም ነቦ ዮሃንስ ወይ ነቦ ሃይለ እየ ቀያሕ ብሽክለታ ኣላትኩም ዝብሎ። ኦኬ፣ እስኻትኩም ቀያሕ ብሽክለታ ኣላትካትኩም። Yes, you have a red bicycle. Remember this. እስኻትኩም ኣብ ክፍልኻትኩም እየ ዝብል፣ ኣብ ክፍልኹም ኣይብልን እየ። ኣብዚ ድማ እስኻትኩም ኢለ ኖ፣ ኣቦ ዮሃንስ ኣብ ክፍልኹም ይብሎም ነቦ ዮሃንስ። ንብዙሓት ግን እስኻትኩም ኣብ ክፍልኻትኩም እየ ዝብል። ቴሌቪዥን የብልኩምን ድማ ነቦ ዮሃንስ እየ ቴሌቪዥን የብልኩምን ዝብሎ እምበር ብዙሓት እንድሕር ኮንኩም የብላትኩምን እየ ዝብል። ኦኬ፣ እዚ ክንዝክሮ ይግባኣና። እስኻትኩም ኣብ ክፍልኻትኩም፣ ኣብ ክፍልኹም ኣይኮነትን። ቴሌቪዥን የብልኩምን ዘይኮነ የብላትኩምን። You do not have a television in your room. እንታይ ኢለኩም? መብዛሕትኡ ግዜ ጌጋና ዝፍጸም ኣብ እስኻትኩም፣ እስኻትክን፣ እሳቶም፣ እሳተን ኣብዚአን እየን። ካልእ ወላ ሓንቲ ዳርጋ መብዛሕትና ንጋገዮ ነገር የለን። ኣብ ኣነ፣ ንሱ፣ ንሳ፣ እዚታት ንሕና ብዙሕ ጌጋ የብሉን። እስኻትኩም ራድዮ እያ ዘላትካትኩም። ሕጂ ዘላትኩም ኣይኮነን ዝብል ኣብዚ። እስኻትኩም ሬድዮ እያ ዘላትኩም ኣይብልኒ። ኣቦ ዮሃንስ ሬድዮ እያ ዘላትኩም ይብሎም። እስኻትኩም ሬድዮ እያ ዘላትካትኩም። It is a radio that you have. እስኻትኩም ጸቢብ ገዛ እዩ ዘለኩም ዘይኮነ፣ ሕጂ ኣቦ ዮሃንስ ጸቢብ ገዛ እዩ ዘለኩም ይብል ምሽ? እስኻትኩም እንተኢለ ግን እስኻትኩም ጸቢብ ገዛ እዩ ዘሎካትኩም። It is a small house that you have. ኩሉ ግዜ ስምን ዓንቀጽን ክሰማማዕ ክኽእል ኣለዎ። እቲ ስም እንተ ደኣ ናይ ብዙሓት ኮይኑ እቲ ዓንቀጽ ምስኡ ክሰማማዕ ክኽእል ኣለዎ። ናይ ሲንግል ማለት ናይ ሓደ ሰብ ዓንቀጽ ወይ ናይ ብዙሓት ኣስማት ክንጥቀም ኣይንኽእል ኢና። ናይ ብዙሓት ምስ ናይ ብዙሓት፣ ናይ ነጸላ ምስ ነጸላ ክኸውን ኣለዎ። ኣብዚኣ ድማ ሕጂ ብዛዕባ ኣሎካትክን ስኻትክን ማለት እዩ። ሕጂ ብስኻትክን እየ ክዛረብ። ኣሎ እካትክን፣ ኣላ እትካትክን፣ ዘሎ እካትክን፣ ዘላ እትካትክን። እሲ እዛ ዘላን ኣላን ሓደ ዓይነት ስታይል ኣለወን። እታ ኣሎ ትብልን ዘሎ ትብልን ድማ ሓደ ዓይነት ስታይል ኣለወን። ስለዚ ከምዚ ኮና ምስ ሓፀራ ማለት እዩ፣ ኣፖስትሮፍ ጌርና ኣሎ ካትክን፣ ኣላ ትካትክን፣ ዘሎ ካትክን፣ ዘላ ትካትክን። የስ፣ እዚ ብየማን ዘሎ ግን ኣብ ጎደፋ እንዳ ጓሓፍ። ኦኬ፣ ኣብነታት ድማ ንርአ። እስኻትክን ቪላ ገዛ ኣሎካትክን። You have a villa house. እስኻትክን ቀያሕ ብሽክለታ ኣላትካትክን። Yes, you have a red bicycle. ንስኻትክን ቀያሕ ብሽክለታ ኣላትክን ኣይብልን እየ። ሪመምበር እንታይ ኢለክን? ኣደይ ኣበባ ቀያሕ ብሽክለታ ኣላትክን ንብል። እስኻትክን እንተኢለ ግን ቀያሕ ብሽክለታ ኣላትካትክን እየ ዝብል። እስኻትክን ኣብ ክፍልኻትክን ድማ ብል። ሕጂ ኣብ ክፍልኽን ኣይብልን እየ። ኣብ ክፍልኽን፣ ኣደይ ኣበባ ኣብ ክፍልኽን እብለን። እስኻትክን እንተኢለ ግን ኣብ ክፍልኻትክን ቴሌቪዥን የብልክንን ዘይኮነ፣ ሕጂ ድማ ኣደይ ኣበባ ቴሌቪዥን የብልክንን እየ ዝብል እምበር፣ እስኻትክን እንተኢለ የብላትክንን ክብል ዘለኒ። እስኻትክን ኣብ ክፍልኻትክን ቴሌቪዥን የብላትክንን። You do not have a television in your room. እስኻትክን ሬድዮ እያ ዘላትካትክን። እስኻትክን ሬድዮ እያ ዘላትክን፣ በቲ ንሕና ልሙድ ንብሎ ጌጋ ኣዘራርባ። እስኻትክን ሬድዮ እያ ዘላትክን። ኣደይ ኣበባ ሬድዮ እያ ዘላትክን እየ ዝብል። እስኻትክን ሬድዮ እያ ዘላትካትክን። It is a radio that you have. Please, subject and verb agree ክገብር ኣለዎ። They must agree always. እስኻትክን ጸቢብ ገዛ እዩ ዘሎ ካትክን። Yes, it is a small house that you have. ፖዝ ጌርኩም ኣንደርስታንድ ክትገብርዎ፣ ፖዝ ጌርኩም ተመላሊስኩም ክትርእይዎ እንታይ ዝበሃል ገብረኩም፣ ምሕፀነኩም። ሕጂ ድማ ብዛዕባ ዘይ ክንዛረብ ኢና። ብዛዕባ ዘይ፣ ብዛዕባ ዘም፣ እሳቶም እየ ክዛረብ ሕጂ። ኣሎ ኣቶም ዘለዎም ብዛዕባ ምህላው። እዚ እንታይ ኢለኩም ነይረ ትዝክሩ ተኾንኩም፣ እዛ ኣ፣ እዛ እ ዘላ ብኣፖስትሮፍ ናሕፅራ ምሽ? እዚ ድምፂ እዚ ድማ ኣሎ ወኣቶም እንድዩ። ኣሎ ወኣቶም። እዚ ወኣ ከመይ ኢሉ እዩ ዝንበብ? ከመይ ኢሉ ይድመፅ? ዋ። ወኣ ዘሎ ዋ። ወኣ። ዋቶም ይኸውን። ዋቶም ዘላ። ሕጂ እዚኣ እንታይ እያ ትኸውን? እዚኣ ኣሎ ኢለ ዋቶም፣ ኣላ ዋቶም፣ ዘሎ ዋቶም፣ ዘላ ዋቶም። እዚ ኣይንረስዕ። ሕጂ ዘላ ዋቶም ብዙሕ ግዜ ኣይነድምፆን ኢና፣ ኢምፋሳይዝ ኣይንገብሮን ኢና። መብዛሕትኡ ግዜ ብተባዕታይ ጌርና ንፅውዖ ዘለዋቶም ንብል። ኦኬ፣ ግን ሪመምበር፣ ኣለዋቶም፣ ኣላዋቶም፣ ዘላዋቶም፣ ዘለዋቶም፣ ኣይ ሚን፣ ዘላ ዋቶም ኣይንረስዕ። እዚ ድማ እንዳ ጓሓፍ ምድርባይ ኣይንረስዕ። ሶ ኣብነታት ንርአ። እሳቶም ቪላ ገዛ ኣለዋቶም። ቪላ ገዛ ኣሎ ዋቶም። ሕጂ ነቲ ገዛ ተባዕታይ ገይረ ወሲደ ኣለኹ። ኣንስተይቲ ተትኸውን ነይራ ግን ኣላ ዋቶም ምበልናያ። እሳቶም ቪላ ገዛ ኣላ ዋቶም ምበልናያ ነይርና። They have a villa house. እሳቶም ቀያሕ ብሽክለታ፣ ሲራይዋ እዚኣ ሕጂ ኣንስተይቲ ስለ ዝኾነት ቀያሕ ብሽክለታ ኣላቶም ዘይኮነ ኣላዋቶም። ኣላቶም እንታይ ኢለኩም? ኣላቶም ኣቦ ዮሃንስ ቀያሕ ብሽክለታ ኣላቶም። እዚኣቶም ግን እሳቶም ኢና ንብል ዘለና ንብዙሓት። ቀያሕ ብሽክለታ ድማ ኣንስተይቲ እያ። ቀያሕ ብሽክለታ ኢና ንብል። ቀይሕ ብሽክለታ ይበልናን። ቀያሕ ብሽክለታ ኣላ ድማ እዚኣ ኣላ ዋቶም እያ ትኸውን። They have a red bicycle. እሳቶም ኣብ ክፍላቶም ቴሌቪዥን የብላቶምን። ኣብ ክፍላቶም፣ ኣብ ክፍሎም ኣይንብልን ኢና። ኣብ ክፍሎም ዘይኮነ ኣብ ክፍላቶም ቴሌቪዥን የብሎምን ዘይኮነ ድማ የብላቶምን። የብሎምን ንሓደ ሰብኣይ፣ ንዓብዪ ሰብኣይ ኢልናዮ። They do not have a television in their room. እሳቶም ሬድዮ እያ ዘላ ዋቶም። ሲ ዘላ ዋቶም። It is a radio that they have. That they have means ዘላዋቶም ማለት እዩ። ዘላ ነታ ሬድዮ ከም ኣንስተይቲ ገይረ ስለ ዝወሰድኳ። ተባዕታይ ነይሩ ተዝኸውን ግን ዘለዋቶም ምበልክዎ ነይረ። ኣንስተይቲ ግን ዘላ ዋቶም ይብል። እሳቶም ጸቢብ ገዛ እዩ ዘለዋቶም። ንኣብነት ሕጂ ነቲ ገዛ ብተባዕታይ ገይረ ወሲደ ኣለኹ። ስለዚ it is a small house that they have ከምዚ ይብል ኣለኹ። I hope ይርዳእኩም ክህሉ ተስፋ ገብር። ሕጂ ድማ ይቕሬታ ብዛዕባ እሳተን እየ ክዛረብ። ሴም ኣሎ እዋኣተን፣ ኣላ እዋኣተን፣ ዘሎ እዋኣተን፣ ዘላ እዋኣተን። እዚ ድማ ክሓፅር ከሎ እንታይ ኢልናዮ? እዚ እ ብኣፖስትሮፍ ተኪእናዮ። ወኣ ዘሎ ድማ ወኣ ኣብ ክንዲ ንብሎ ዋ ንብሎ። ወኣ ዋ ኢሉ እዩ ዝድመፅ። ስለዚ ይስዕረና ማለት እዩ። እቲ ድምፂ እሱ ይስዕረና እምበር እቲ ቁኑዕ እሱ እዩ እቲ ትፀሓሕፋ። ግን ከምዚ ጌርና ሪፕሌስ ንገብሮ። ኣሎ ዋተን፣ ኣላ ዋተን፣ ዘሎ ዋተን፣ ዘላ ዋተን። ናይ ተባዕትዮ እንታይ ኢልና ነርና? ኣለዋቶም ኢልና ነርና። ኣላ ዋቶም፣ ዘሎ ዋቶም፣ ዘላ ዋቶም ኢልና ነርና። እዚ ግን ዋተን፣ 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 ዋተን ንውስኸላ ማለት እዩ። እዚ ብየማን ዘሎ እንዳ ጓሓፍ። ኦኬ፣ ኣብነታት ንረአ ሕጂ። እሳተን ቪላ ገዛ ኣለዋተን። ኤግዛክትሊ። እሳተን ቪላ ገዛ ኣለወን ኣይንብልና። ኣደ ኣበባ ቪላ ገዛ ኣለወን። እሳተን ግን ብዙሓት እየን፣ ኣለዋተን። They have a villa house. እሳተን ቀያሕ ብሽክለታ፣ ቀያሕ ብሽክለታ ናይ ኩለን እያ ማለት እዩ። ሓንቲ ብሽክለታ እያ። ቀያሕቲ ብሽክለታታት ኣይኮንኩን ዝብል ዘለኹ። እሳተን ቀያሕ ብሽክለታ ኣላተን ዘይኮነ ኣለዋተን። Yes, they have a red bicycle. እሳተን ኣብ ክፍላተን ቴሌቪዥን የብላተንን። ኦፍ ኮርስ ቴሌቪዥን የብለንን ኣይንብልና። ክፍላተን ድማ ክፍለን ኣይንብልን ኢና። እሳተን ኣብ ክፍለን፣ ኣደ ኣበባ ኣብ ክፍለን ቴሌቪዥን የብለንን። እሳተን ግን ኣብ ክፍላተን ቴሌቪዥን የብላተንን። They do not have a television in their room. Never forget subject verb agreement. እሳተን ሬድዮ እያ ዘላዋተን። ንዓተንሲ ሓንቲ ሬድዮ እያ። እሳተን ሬድዮ እያ ዘላተን ዘይኮነ፣ ኣደ ኣበባ ሬድዮ እያ ዘላተን። እሳተን ግን ሬድዮ እያ ዘላዋተን። ብዙሓት እየን። It is a radio that they have. እሳተን ጸቢብ ገዛ እዩ ዘለዋተን። It is a small house that they have. ሕጂ ድማ ኣናዘር ጌም ኣለና። ናይ ክብርታት እዩ እዚ። ናይ ክብርታት ኣናዘር ጌም ኣለና። ሕጂ ብዛዕባ እስኹም፣ እስኽን እየ ክዛረብ። ኣቦይ ዓንዱ እስኹም፣ ኣደይ ኣበባ እስኽን፣ ኣቦይ ዓንዱ እሶም፣ ኣደይ ኣበባ እሰን። እሳተን ኣይኮንኩን ዝብል ዘለኹ። እሶም፣ እሰን፣ እስኹም፣ እስኻትኩም ዘይኮነ፣ እስኻትኩም ንብዙሓት እዩ። እስኹም ንሓደ ሰብ እዩ። ስለዚ ኣብዚኣ ድማ ንረዳዳእ ሕጂ። ኣለኩም፣ ኣላ እትኩም፣ ዘሎ እኩም፣ ዘላ እትኩም። ኣብዚኣ ኣይ ቲንክ ዳርጋ ኩላህና ኣግሪ ንገብር ኢና። ዳርጋ ብዙሕ ሰብ ኣይጋገየን እዩ። ኣለኩም፣ ኣላትኩም እብሎም ንዓብዪ ሰብኣይ። ዘለኩም፣ ዘላትኩም። እቲ ንገብሮ ጌጋ ግን ዓብዪ ሰብኣይ ሪፈር ክንገብር ከለና ኣይኮንናን ጌጋ ንገብር። እቲ ናይ ዓብዪ ሰብኣይ ንብዙሓት ክንህቦ ከለና እዩ ጌጋ። ሕጂ ንዓኹም መኪና ኣላትኩም፣ ንሓደ ቆልዓ ንዓኹም መኪና ኣላትኩም ተኢለዮሲ ንገዛኹም መኪና ኣላትኩም ዝብሎ ከምኡ መልእኽቲ ነመሓላልፍ ዘለና መስለና፣ ግን ጌጋ። ንዓኹም ክብል ከለኹ ንዓብዪ ሰብኣይ እዩ ክኸውን ዘለዎ። ንዓኹም፣ ንዓኻትኩም ክብሎ ኣለኒ ነቲ ቆልዓ። ንዓኻትኩም መኪና ኣላትኩም እምበር ንዓኹም መኪና ኣላትኩም ክብሎ ጌጋ እዩ። ንዓኹም ክብሎም ንዓብዪ ሰብኣይ ጥራሕ እዩ። Remember that always. So ኣብነታት ድማ ንስራሕ። እስኹም ቪላ ገዛ ኣለኩም። Yes, you have a villa house. ኣብ ኢንግሊሽ ግን ኩሉ፣ in English it's all ናይ ክብሪ ገለ ዝበሃል የለን። ኩሉ ናይ ዝንጠላ እዩ። ኩሉ ናይ ዝንጠላ ጥራሕ እዩ ዘለዎም። So እስኹም ቪላ ገዛ ኣለኩም። You have a villa house. እስኹም ቀያሕ ብሽክለታ ኣላትኩም። You have a red bicycle. ኣሃ፣ እስኹም ኣብ ክፍልኹም እብሎ። ሕጂ ኣብ ክፍልኻትኩም ኣይብሎምን እየ። ክፍልኹም ንበይኖም እዮም፣ ሓደ ሰብኣይ እዮም። ቴሌቪዥን የብልኩምን። ቴሌቪዥን የብልኩምን ክብል ከለኹ ንሓደ ሰብኣይ እዩ። ንሓደ። You do not have a television in your room. እስኹም ሬድዮ እያ ዘላትኩም። Yes፣ እስኹም ሬድዮ እያ ዘላትኩም። ሕጂ ንብዙሓት ሰባት ኣይኮነን ከምዚ ንሕና ንጋገዩ። ሕጂ እስኻትኩም ሬድዮ እያ ዘላትኩም ንብል። ኖ፣ ኖ፣ እስኹም ሬድዮ እያ ዘላትኩም። It is a radio that you have. እስኹም፣ ኣሃ፣ ጸቢብ ገዛ እዩ ዘለኩም። It is a small house that you have. ከምኡ ድማ ንዓባይ ሰበይቲ ኣሎ እክን፣ ኣሎ እክን፣ ኣላ እትክን፣ ዘሎ እክን፣ ዘላ እትክን። ሓጺረ ድማ ኣሎክን፣ ኣላትክን፣ ዘሎክን፣ ዘላትክን፣ ብየማን ዘሎ እንዳ ጓሓፍ። የስ። ሕጂ እስኽን ቪላ ገዛ ኣለክን ብላን ኣደ ኣበባ። እስኽን ቪላ ገዛ ኣለክን። You have a villa house. እስኽን ቀያሕ ብሽክለታ ኣላትክን። Yes, you have a red bicycle. እስኽን ኣብ ክፍልኽን ቴሌቪዥን የብልክንን እብለን። ሕጂ ንብዙሓት ሰባት ኣይኮንኩን ዝዛረብ ዘለኹ። የብልክንን ክብል ከለኹ ንሓንቲ ዓባይ ሰበይቲ፣ ንብዙሓት ሰባት ግን የብላትክንን ምበልኩም ነይረ ማለት እዩ። You do not have a television in your room. እስኽን ሬድዮ እያ ዘላትክን። የስ፣ ንዓኻትክን ኣይኮነትን። ንዓኻትክን ሬድዮ እያ ዘላትክን ኣይብልን እየ። ሓቀይ? ንዓኻትክን ኣይብልን እየ ከምኡ። እስኽን ሬድዮ እያ ዘላትክን። ንሓንቲ ዓባይ ሰበይቲ። It is a radio that you have. እስኽን ጸቢብ ገዛ እዩ ዘሎክን። Yes, it is a small house that you have. ከምኡ ድማ ንሶም፣ ብዛዕባ እሶም ክዛረብ ተኮይነ ሕጂ እሶም ኣለዎም፣ ኣላቶም፣ ዘለዎም፣ ዘላቶም። ኣቦ ዮሴፍ፣ ኣቦ ዮሴፍ ኣለዎም፣ ኣላቶም፣ ዘለዎም፣ ዘላቶም ኢለ ይገልጾም። በዚ የማን ዘሎ ከዓ እንዳ ጓሓፍ። ኦኬ፣ ሕጂ እሶም ቪላ ገዛ ኣለዎም። የስ፣ ሓደ ሰብኣይ እዮም። ኣለዋቶም ኣይብልኒ። He has a villa house. እሶም፣ ኣቦ ዮሴፍ፣ እሶም ቀያሕ ብሽክለታ ኣላቶም። This is straightforward. He has a red bicycle. He እየ ዝብሎም፣ ግን ብእንግሊሽ ግን ንሕና እሶም ንብል። ብእንግሊሽ ግን እሱ ተኢለ he ይብሎ፣ እሶም ተኢለ he ይብል፣ እሰን ተኢለ she ይብል፣ እሳ ተኢለ she ይብል። ኩሉ ብምዝንጣል እዩ ብእንግሊሽ። ንሕና ግን ንዓበይቲ ሰባት ናይ ክብሪ ጌርና ኣፀዋውዓ ስለ ንፅውዖም ከምዚ ጌርና ነድምፆ። እሶም ኣብ ክፍሎም ቴሌቪዥን የብሎምን። የስ፣ እሳቶም ኣብ ክፍሎም፣ ኣብ ክፍልታቶም ቴሌቪዥን ወይ ኣብ ክፍላቶም፣ ሶሪ፣ እሳቶም ኣብ ክፍላቶም ቴሌቪዥን የብላቶምን ምበልኩ ነይረ ንብዙሓት። ኣብዚ ግን እሶም ኣብ ክፍሎም ቴሌቪዥን የብሎምን። He does not have a television in his room. እሶም ሬድዮ እያ ዘላቶም። It is a radio that he has. እሶም ጸቢብ ገዛ እዩ ዘለዎም። It is a small house that he has. እሰይም ንሰበይቲ ድማ እሰን ክብል ከለኹ ኣለወን፣ ኣላተን፣ ዘለወን፣ ዘላተን እየ ዝብል። ብየማን ዘሎ ከዓ እንዳ ጓሓፍ። የስ፣ እዚ don't remember, don't forget፣ ኣሎ ወን፣ ኣለወን፣ ኣፖስትሮፍ ከም ዝትክኦ ነዚ ኣይንረስዓዮ። እስከ እዘን ኣብነታት ድማ ንመልከተን። እሰን ቪላ ገዛ ኣለወን። She has a villa house. እሰን ቀያሕ ብሽክለታ ኣላተን። She has a red bicycle. እሰን ኣብ ክፍለን ቴሌቪዥን የብለንን። She does not have a television in her room. እሰን ሬድዮ እያ ዘላተን። It is a radio that she has. እሰን ጸቢብ ገዛ እዩ ዘለወን። It is a small house that she has. ተረዲአናኹም ክኾና ተስፋ ይገብር። ብዝተረፈ ሰሰናዩ ጠጥዑሙ ንዓኻትኩም። ነታ ዝሓለፈት ቪድዮ 56፣ እዚኣ ድማ ናምበር 57 እያ። ፕሊስ ደጋጊምኩም ረኣይወን። ሓንቲ እውን ትስዕብ ብድሕሪአን ኣላተን። Take care.